سلام فتواتن كبرانن أمن العالم تركو نشانالي بيتسال فبزلهم وسلامكم بزحترف في بللي كبرات بحواتي انقعدوا نو شانالي بسلام مزاهم نيلو معنتي فيديوز خون كعني كم تلمد على شرفي بسألي معداقة ويكعا بحوالا كندي هو نزل حبيرنا كرينا كمون بالعلمة زشرفان هيك اللي بانكتات إلوون بنا إثيوبيا نقد بانكي قلنا هالرئينا سكعبي دفز آمن خدكتاتلو بآخرة عدم نشان علي حدش تسهنكم سبسكرايب نبرز هنكم كعا لايك شر بمقوار نختبرتها عني بتحتنا ينلاو لايك شر نتقور لي كاولبي إنا مسكنكو إياه لما عنتي يتقر عسرا ويكعا جانواري عسران شومنتن زرزر هاقرات كمن أمريكا دولار يورو سويس فرانك أستراليا كندا دولار تشاينا يوهان باوند سترلينج يونايتد عرب امارات درهم سعودي عربيال كويت جوردان بحرين عمان اسرائيل شكل وزت هزبال إنها الرئي سرناي زاني حيت سرناي مكتتال بمجمرة نرئوني أمريكا دولار يكخون أمريكا دولار بنا إثيوبيا نقد بانكي 251 قرش الندوي 60 سنتيم شرف كيلو 100 دولار 15 شحن 160 متزلو دولار بناي وقاقن بانكي 253 قرش الندوي 00 سنتيم شرف كيلو 100 دولار 15 شحن 300 متزلو دولار بنا إثيوبيا بلاك ماركت يكعب حوالا 289 قرش الندوي 9 سنتيم شرف كيلو 100 دولار 10 شحن 909 يمتزلو مالتيو بمقصال نريو يورو يكخون يورو بنا إثيوبيا نقد بانكي 276 قرش الندوي 55 سنتيم شرف كيلو 100 يورو 17 شحن 655 قرش يمتزلو يورو بناي داشن بانكي 280 قرش الندوي 60 سنتيم شرف كيلو 100 يورو 18 شحن 6 قرش يمتزلو يورو بنا إثيوبيا بلاك ماركت ويكعا بحوالا 325 قرش الندوي 55 سنتيم شرف كيلو 100 يورو 22 شحن 555 قرش يمتزلو مالتيو قصيرنا نريو ناي سويس فرانك يكخون ناي سويس فرانك بنا إثيوبيا نقد بانكي 284 قرش الندوي 9 سنتيم شرف كيلو 100 ناي سويس فرانك 18 شحن 409 يمتزلو ناي سويس فرانك بناي وقاقن بانكي 209 قرش الندوي 75 سنتيم شرف كيلو 100 ناي سويس فرانك 19 شحن 575 قرش يمتزلو ناي سويس فرانك بناي إثيوبيا بلاك ماركت ويكعا بحوالا 344 قرش الندوي 31 سنتيم شرف كيلو 100 ناي سويس فرانك 24 شحن 431 قرش يمتزلو مالتيو قصيرلا نريو ناي كندا دولار يكخون ناي كندا دولار بناي إثيوبيا نقد بانكي 107 قرش الندوي 55 سنتيم شرف كيلو 100 ناي كندا دولار 10 شحن 755 قرش يمتزلو كندا دولار بناي وقاقن بانكي 111 قرش الندوي 15 سنتيم شرف كيلو 100 ناي كندا دولار 11 شحن 115 قرش يمتزلو كندا دولار بناي إثيوبيا بلاك ماركت يكعا بحوالا 238 قرش الندوي 31 سنتيم شرف كيلو 100 ناي كندا دولار 13 شحن 831 قرش يمتزلو قصيرلا نريو ناي أستراليا دولار يكخون ناي أستراليا دولار بناي إثيوبيا نقد بانكي 98 قرش الندوي 7 سنتيم شرف كيلو 100 ناي أستراليا دولار 9 شحن 870 يمتزلو أستراليا دولار بناي وقاقن بانكي 203 قرش الندوي 5 سنتيم شرف كيلو 100 ناي أستراليا دولار 10 شحن 395 قرش يمتزلو أستراليا دولار بناي إثيوبيا بلاك ماركت يكعا بحوالا 231 قرش الندوي 32 سنتيم شرف كيلو 100 ناي أستراليا دولار 13 شحن 132 قرش يمتزلو مالتيو قصيرنا نريو ناي تشاينا يوهان يكخون ناي تشاينا يوهان بنا إثيوبيا نقد بانكي 21 قرش الندوي 06 سنتيم
ክሸረፍ ከሎ 100 ናይ ቻይና ዩሃን 2116 ይመጸሎ ናይ ቻይና ዩሃን ብናይ ወጋገን ባንኪ 24 ቅርሽን ነጥቢ 31 ሳንቲምን ክሸረፍ ከሎ 100 ናይ ቻይና ዩሃን 2431 ቅርሽን ይመጸሎ ናይ ቻይና ዩሃን ብናይ ኢትዮጵያ ብላክ ማርኬት ይከዓ በሐዋላ 27 ቅርሽን ነጥቢ 35 ሳንቲምን ክሽረፍ ከሎ 100 ናይ ቻይና ዩሃን 2735 ቅርሽን ይመጸሎ ማለት እዩ ብምቕጻል ንሪኦ ናይ እንግሊዝ ፓውንድ ስተርሊንግ ይኸውን ናይ እንግሊዝ ፓውንድ ስተርሊንግ ብናይ ኢትዮጵያ ንግዲ ባንኪ 198 ቅርሽን ነጥቢ 50 ሳንቲምን ክሽረፍ ከሎ 100 ፓውንድ 19850 ይመጸሎ ፓውንድ ብናይ ወጋገን ባንኪ 207 ቅርሽን ነጥቢ 82 ሳንቲምን ክሽረፍ ከሎ 100 ፓውንድ 20782 ቅርሽን ይመጸሎ ፓውንድ ብናይ ኢትዮጵያ ብላክ ማርኬት ይከዓ በሐዋላ 259 ቅርሽን ነጥቢ 92 ሳንቲምን ክሽረፍ ከሎ 100 ፓውንድ 25992 ቅርሽን ይመጸሎ እስካብ ሕዚ ክንሪኦ ጸናሕና ናይ አውሮፓ ሃገራት ይመስል ነይሩ ቀጺልና ንሪኦ ከዓኒ ናይ ዓረብ ሃገራት ይኸውን ቅድሚ ናብ ናይ ዓረብ ሃገር መስጋርና ላይክ ሸር ምግባርኩም አረጋግጹ ካብ ናይ ዓረብ ሃገር አቅዲምና ንሪኦ እታ ብዓለምና ኣብ ቀዳማይ ደረጃ ተሰሪዓ ትርከብ ብኽባር እተሸርፍ ናይ ኩዌት ዲናር ይኸውን ናይ ኩዌት ዲናር ብናይ ኢትዮጵያ ንግዲ ባንኪ 484 ቅርሽን ነጥቢ 61 ሳንቲምን ክሸረፍ ከሎ 100 ናይ ኩዌት ዲናር 48461 ቅርሽን ይመጸሎ ናይ ኩዌት ዲናር ብናይ ወጋገን ብናይ አዋሽ ባንኪ 499 ቅርሽን ነጥቢ 50 ሳንቲምን ክሸረፍ ከሎ 100 ናይ ኩዌት ዲናር 49950 ይመጸሎ ናይ ኩዌት ዲናር ብናይ ኢትዮጵያ ብላክ ማርኬት ይከዓ በሐዋላ 620 ቅርሽን ነጥቢ 52 ሳንቲምን ክሸረፍ ከሎ 100 ናይ ኩዌት ዲናር 22052 ቅርሽን ይመጸሎ ቀጺልና ንሪኦ ናይ ዩናይትድ አረብ ኤምሬት ይከዓ ናይ ዱባይ ድርሃም ናይ ዱባይ ድርሃም ብናይ ኢትዮጵያ ንግዲ ባንኪ 41 ቅርሽን ነጥቢ 22 ሳንቲምን ክሸረፍ ከሎ 100 ናይ ዱባይ ድርሃም 41022 ቅርሽን ይመጸሎ ናይ ዱባይ ድርሃም ብናይ አዋሽ ባንኪ 44 ቅርሽን ነጥቢ 10 ሳንቲምን ክሸረፍ ከሎ 100 ናይ ዱባይ ድርሃም 44010 ቅርሽን ይመጸሎ ናይ ዱባይ ድርሃም ብናይ ኢትዮጵያ ብላክ ማርኬት ይከዓ በሐዋላ 51 ቅርሽን 70 ሳንቲምን ክሸረፍ ከሎ 100 ናይ ዱባይ ድርሃም 51070 ቅርሽን ይመጸሎ ማለት እዩ ቀጺልና ንሪኦ ናይ ስዑዲ ዓረብ ሪያል ይኸውን ናይ ስዑዲ ዓረብ ሪያል ብናይ ኢትዮጵያ ንግዲ ባንኪ 40 ይቅርታ ዩናይትድ አረብ ኤምሬት ድርሃም ብናይ ግሊ ባንኪ እንድሕር ደሊሆም 47 ቅርሽን ነጥቢ 51 ሳንቲምን ክሸረፍ ከሎ 100 ናይ ዩናይትድ አረብ ኤምሬት ድርሃም ብናይ ግሊ ባንኪ 47051 ቅርሽን ክሸረፍ ውዒደሎ ማለት እዩ ብምቕጻል ንሪኦ ናይ ስዑዲ ዓረብ ሪያል ይኸውን ናይ ስዑዲ ዓረብ ሪያል ብናይ ኢትዮጵያ ንግዲ ባንኪ 40 ቅርሽን ነጥቢ 41 ሳንቲምን ክሸረፍ ከሎ 100 ናይ ስዑዲ ዓረብ ሪያል 40041 ቅርሽን ይመጸሎ ናይ ስዑዲ ዓረብ ሪያል ብናይ አዋሽ ባንኪ 43 ቅርሽን ነጥቢ 51 ሳንቲምን ክሸረፍ ከሎ 100 ናይ ስዑዲ ዓረብ ሪያል 43051 ቅርሽን ይመጸሎ ማለት እዩ ናይ ስዑዲ ዓረብ ሪያል ብናይ ኢትዮጵያ ብላክ ማርኬት ይከዓ በሐዋላ 50 ቅርሽን ነጥቢ 62 ሳንቲምን ክሸረፍ ከሎ 100 ናይ ስዑዲ ዓረብ ሪያል 50062 ቅርሽን ይመጸሎ ናይ ስዑዲ ዓረብ ሪያል ብናይ ግሊ ባንኪ 45 ቅርሽን ነጥቢ 31 ሳንቲምን ክሸረፍ ከሎ 100 ናይ ስዑዲ ዓረብ ሪያል 45031 ቅርሽን ይመጸሎ ማለት እዩ ቀጺልና ንሪኦ ናይ ኦማን ሪያል ይኸውን ናይ ኦማን ሪያል ብናይ ኢትዮጵያ ብላክ ማርኬት ይከዓ በሐዋላ 493 ቅርሽን ነጥቢ 90 ሳንቲምን ክሸረፍ ከሎ 100 ናይ ኦማን ሪያል 49390 ይመጸሎ ማለት እዩ ቀጺልና ንሪኦ ናይ ጆርዳን ዲናር ይኸውን ናይ ጆርዳን ዲናር ብናይ ኢትዮጵያ ብላክ ማርኬት ይከዓ በሐዋላ 267 ቅርሽን ነጥቢ 86 ሳንቲምን ክሸረፍ ከሎ 100 ናይ ጆርዳን ዲናር 26786 ቅርሽን ይመጸሎ
ቀፂልና ንሪኦ ናይ ባህሬን ዲናር ክኸውን ናይ ባህሬን ዲናር ብናይ ኢትዮጵያ ብላክ ማርኬት ወይ ከዓ ብሓዋላ 503 ቅርሺ.00 ሳንቲምን ክሽረፍ ከሎ 100 ናይ ባህሬን ዲናር 50,300 ብቻ ይመፅእ ኣሎ። ናይ ሎማዓንቲ ዕለታዊ ሸርፊ ብፀሊም ዕዳጋ ወይ ከዓ ብሓዋላ ኢሉ እውን ብናይ ግሊ ባንክና ኢትዮጵያ ንግዲ ባንኪ ዝወዓሎ ሸርፊ ከምዚ ይመስል ነይሩ። ንስኹም ከ ክንደይ ሓዊልኩም ንዝብል ሓሳብ ርእይቶኹም ኣብ ኮሜንት ፃሓፉ። ብፍላይ ኣብ ስዑድ ዓረብ ትርከቡ ያው ሕዚ ሓዋላ ብጣዕሚ ዝውስኽ ዘለና ያው ከይትሽወዱ ንስኻትኩም ሓበሬታ ተውሃቡ። ሓበሬታ ክትወሃቡ ከለኹም ደሞ ብግልፅነት ያው ስልክ ቁፅሪ ብምቅያር ተዝኾን ፅቡቅ እዩ ማለት ኢና። ስለዚ ያው እንደይ ሓዊልኩም ኣብ ኮሜንት ፃሓፉለይ። እስካዕ ቪድዮ ፍፃመ ንዝተኸታተልኩምኒ ካብ ልቢ እናመስገንኩ እየ። ላይክ ሸር ሰብስክራይብ ምግባር ኣይትረስዑ። ካብኡ ከዓ ክብራት ኣሕዋተይ ከምኡ ንሕና ንሕውልን ዘለና ገለ ነትብሉን እንግዲህ ዘይክትሕውሉ ትኽእሉ። ኣነ ግን በዛ ናይ ኢትዮጵያ ብላክ ማርኬት ዘላ ኣብ ዌብሳይት ዝተቐመጠት ሓበሬታ ብቻ እየ ዝቐርብ ዘለኹ። ዝውስኸላ ነገር የብለይ፣ ዝቐንሰላ ነገር የብለይ። ምክንያቱም ወሰኩ ቀነስኩ ንዓይ ዝረኽቦ ነገር የለይ። ስለዚ ኣነ ንኣሕዋተይ ይጠቅም ብዝብል እምበር ኣነ ካብኡ ዝረኽቦ ነገር ስለዘይብለይ ማለት እዩ። ስለዚ ኣነ ኣይሕሱን እንታይ ተሓሳሲብኒ ኣይሕሱይ ማለት እዩ። ግን ሓንቲ ነገር ክነግረኩም ዝፈቱ እዚ ብብላክ ማርኬት እምበር ንስኻትኩም ሕዚ ኣነ 50,000 እዩ መፂለኩም ኣለኹ ናይ ስዑድ ዓረብያ። ንስኻትኩም ግን ብ50,000 ትሕውሉ ወይ ቢያንስ ካብ 47 እስካብ 48,000 ክኸውን ዝኽእል። ምክንያቱም ናብቲ ብላክ ማርኬት ናይ ኢትዮጵያ ብላክ ማርኬት ካዕ ዝበፅሕ ንዓኻትኩም ዝሕውል እተውስዕሉ ዘሎ ትርፈ ትሪፉ እዩ እምበር ንዓኻትኩም ዘይትረፈ ኣይሕውለልኩምን። ስለዚ እቲ ደላላ ዘትርፎ ዳኣ እዩ እምበር እስካ ብላክ ማርኬት መፅስ ያው እዩ እና ብኸምዚ ክርድአኩም ተስፋ ይገብር። ብዝኾነ ደቂ ዓበይቲ ወይ ብጣዕሚ ዝፈትወኩምን ዘኽብረኩምን ሰሰናዩ ባይ ባይ